serait pas, mais le pays ne serait pas. Ne serait pas, mais le pays ne serait pas. Ne serait pas, mais le pays ne serait pas. Ne serait pas, mais le pays ne serait pas. ሰላማት ተኸታተልቲ ኢሳቅ ኣብ ቱብ ከመይ ኣለኹም? ኣነ ብጣዕሚ ፅቡቕ ኣለኹ። ንስኹም ፅቡቕ ትሉ ናወቱ ትምኒተ እዩ። ንሎሚ ከዓነ ከመይ ጌርና ፍሪ ሙዚቅ ደርፊ ወይ ከዓ ሙዚቅ ብዘይ ኢንተርነት ንጥቀም ከርእኩም እየ። ፅኒኢልኩም ካብ መጀመርያ ክሳብ መወዳእታ ተኸታተልዋ ዘለና ነገራት ንዓ ነታ ደርፍታት ብዘይ ኢንተርነት ክንሰምዖ እንተኮይና መጀመርያ ክንገብሮ ዘለና ኸርእኩም እየ። መጀመርያ ግን ኣብ ኣፕስቶር ምስተኣትዉ ብድሕሪኡ ኣብዚ ትሪዮ ዘለኹም ሸርሽ ዝብሎ ብምእታው ኣብዚ ቦል ትኢልኩም ፀሓፍዋ። ብድሕሪኡ ከምዚ ኢልኩም ኣብዚኣ ንህለትኩም ቦል ትብዘላ ኣብዚ ሓዛትልና ክንመፅያ ሓር ዳውንሎድ በሎ። ዳውንሎድ ምስበልኩማ ተፀበዩ ሓሳብ ዳውንሎድ ገብር ተሓሪ ዳውንሎድ ምስ ገበርኩማ ከምዚያላ ክትመፀና ከምዚያላ ምስ መፀትና እዚ ኩሉ ትሪኦ ዘለኹም ካብ ኩሉ ዓይነታት እዩ። ካብ ዩቱብ ጥራይ ኮነ ዳውንሎድ ክንገብ ንኽእል፣ ካብ ኢንስትግራም፣ ካብ ፌስቡክ፣ ካብ ዩቱብ፣ ካብ ትዊች ዳውንሎድ ክንገብር ንኽእል ኢና። ንዑ ዳውንሎድ ክንገብር እንተኮይና ዝኾነ ደርፊ ከመይ ጌርና ክንገብር ንኽእል ከ እታ ዝደለናያ ደርፊ ወይ ኣብዛ ዩቱብ ኣትዮም ኣብዚኣ ጠቕኡ ምሰበልኩም ኣብዛ ዩቱብ ቱብ ዝበለላ ኣብኣ ጠቕኡ ወይ ከዓኒ ኣብ ስሪኦ ዘለኹም ዩቱብ ዝበለላ ኣብኣ ጠቕኡ ሞ ታሓርታታ ደርፊ ናትኩም እታ ዝደለኹማ ንኣብነት ኤሪትርያ ሙዚቃ ኢልኩም ዝፀሓፍኩም ንህለትኩም ናይ ንሆም ኣብዘላዕሊ ንህለትና ንዓ ዳውንሎድ ክንገብር ኢና። It's an app. No. So it's an app, right? No. Oh, is that like an app? No. No. Store. Or you could just use the app. Zanika telefonna mig om. So it is an app. Nyhet. Med Copay kan du nå også betale med appen. Enkelt og greit. Det har jeg kommet til å lage der for kommer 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 til å lage der እዚኣ ዳውንሎድ ገብራ ዘለኹም ነዚኣ ዳውንሎድ ገብራ እንተኮይኑ ከዓኒ ኣብ ስሪዋ ዘለኹም ሸርት ብዘላ ኣብዚኣ ብምጥዋ ሓር ኮፒ ናይ እዚኣ ሊንክ ትጥቀሙላ። ድሕሪኡ ናብዚኣ ትመፁ ኣብ ስሪዋ ዘለኹም ሸርች ኦፍ ኢንተርዌድሲድ ኔም ዝብለኩም ዘሎ ኣባ ሊንክ ትእትውላ። ሕጂ ግን ኣነ ይመልእ ስለ ዘለኹ ቪድዮ ስለ ዝመልእ ዘለኹ ከርእኩም ኣይክእልኒ እንታ ቪድዮ ከጥፋ ኣለኒ ንዓኹም ከርእኩም እንተኮይነ ማለት እዩ። ስለዚ እታ ኮፒ ሊንክ ኣምፂኹም ኣባ ብምጥዋዕ ብድሕሪኡ ቀጥታታ ኮፒ ሊንክ ዘእትኹማ ናባ ሒዛትና ክትመፅእ ኣባ ዳውንሎድ ብምግባር ኩሉ ዝደለናየ ካብ ፌስቡክ እውን ካብ ኢንስትግራም እውን ካብ ኩሉ ክትሕልፉ ትኽእሉ ኢኹም ኣብዚ ኩሉና ኣለኩም። ብድሕሪኡ ዳውንሎድ ምስገበረትኩም ኣብ ስሪኦ ዝኹም ዳውንሎድ ብዘሎ ኣባይኹም ክትጥውቁ ዘለኩም ኣነ ወላ ሓንቲ ክጥዋቅ ኣይክእልኒ ይሰርሕ የለን ይመልእ ስለ ዘለኹ ኣይፈቐደለይን ክመልእ እዛ ኣብ ኣይፈቀድ እንዲ እንታይ ከም ዝኾነ እንደይ ኣይሰርሕን ዘሎ ኣብዚኣ ጥራይ ዳውንሎድ ዝብዘላ ኣባ ጠዊቅኩም ዳውንሎድ ክትገብርዋ ትኽእሉ ኢኹም። ነታ ሊንክ ምስአትኹማ ቀጥታ ሒዛት ዳውንሎድ ኢኹም ክትገብርዋ ደለኹም ወይስ ኮፒላይት ኮፒ ኢኹም ክትገብርዋ ደለኹም ኢላ በዕላ ክትሓተና እያ። ሰለስተ ዓይነት ክትሓተና ሓር ንሕና ኣብታ ዳውንሎድ ትብዘላ ኣባ ብምጥዋ ብድሕሪኡ ቀጥታ ዳውንሎድ ምገበርና እያ። ኣብዚኣ ትሪዋ ዘለኹም ኣብዚኣ ዳውንሎድ ዝብዘሎ ኣባ ክተምፀልና እያ። ብድሕሪኡ እታ ደርፊ ክሳብ ዳውንሎድ ትገብር ተፀቢኹም ኩሉ ዝደለኹም ደርፊ ዳውንሎድ ገይርኩም ድሓር ኢንተርነት ኣጥፊኹም ክትፍትንዋ ትኽእሉ እዮም። ድሓር እታ ደርፊ ዳውንሎድ ዝገበርኩማ ቀጥታ ሒዛና ትመፅ እታ ደርፊ ኣብ ዝደለኹም ኣብ ደገ ይኹን ኣብ ዝደለኹም ነገራት ብዘይ ኢንተርነት ክትጥቀሙላ ክትሰምዑላ ትኽእሉ ኢኹም። እታ ካልአይቲ ከዓኒ ስፖቲፋይ እታ ካልአይቲ ከዓኒ ከመይ እታ ካልአይቲ ብገንዘብ እያ ብገንዘብ ክህልወኩም ከዓኒ ኢንተርነት ክህልዋ ኣለዉ ንዓ ክትሰርሕ እንትኮይና። ስለዚ ከም ስሪዋ እዚኣ ስፖቲፋይ ትበሃል ሽማ ኣብ ንህለትኩም ኩሉ ደርፍታት ናይ ኤርትራ ሓደሽቲ ይኹን ናይ ቀደም ደርፍታት ኣብኡ ኣለኩም። ሰለስተ ወርሒ ጥራይ ሰለስተ ቅርሺ ከፊልኩም ክጥቀሙ ትኽእሉ ኢኹም። ብድሕሪ ሰለስተ ወርሒ ከዓኒ 150 ንወርሒ ከፊልኩም ብዘይ ኢንተርነት
ክትጥቀሙ ላትኽእሉ ኢኹም። ንዓ ዳውንሎድ ክንገብር ኢና መጀመርያ ሓንሳብ ፅንሑም ስፖቲፋይ ኢልኩም ብምፅዋዕ ናለትኩም ስፖቲፋይ ኢልኩም ምፅሓኩም ኣብዚ ላዕሊ ክትመፀና ኣብዚኣ ዳውንሎድ ዝብላ ዘላ ኣባ ሞንጠውቕ ዳውንሎድ ክሳብ ትገብርና ክንፅበያ ኣለና። ነዛ እዛ ኣፕ ዘለዋ ነገራት ኩሉ ንኤርትራ ደርፍታት ኣብለኩም ወላ እንግሊዝ ሙዚክ ኩሉ ዘለየኩም ነገራት ደርፍታት ኣብኣ ክትረኽዋ ትኽእሉ ኢኹም። እቲ ኣፕ 3 ወርሒ ክትጥቀምላ ትኽእላ፣ 3 ቅርሺ ከፊልካ ጥራይ 3 ወርሒ ክትጥቀምላ ትኽእላ። ብጥርሑ ነቲ ደርፍታት ድሓር ኣብኡ ዳውንሎድ ጥራይ ትገብሩና ብጋላር ዘይኮነ ዝኣቱ ኣብቲ ኣፕ ኮይኑስ ዳውንሎድ ይኽእሉ ኣብዝደለካ ኣብ ደገ ወፂኻ ብዘይ ኢንተርነት ትጥቀመሉ ማለት እዩ። 3 ቅርሺ ንሰለስተ ወርሒ ትጥቀሙ መጀመርያ ማለት እዩ። ንኡ ብድሕሪኡ እንተፈቲኹማ 150 ድዩ 110 ወይ ከ 99 ድ ቅርሺ ዝኾነ ክነግረኩም ይባዕሉ ክትጥቀሙ ትኽእሉ እዩ። ንዓ ከመይ ገና ፕሉስ ብዘይ ከምዚ ንኣብነት ምሻሎ ከም ኔክራም ኣለዋ፣ ግን ገንዘብ እንተከፊልኩም ግን ኔክራም ዝበሃል ኣይመፀኩምን እዩ ማለት እዩ። እዚኣ ስፖቲፋይ ኩሉ ሓደሽቲ ደርፍታት ዘበለ ኣብኣ ክትረኽዋ ትኽእሉ ኢኹም። ዝኾነ ንኣብነት ሕጂ ሓንቲ ደርፊ ሎም ሓንቲ እንተወፅያ እታ ደርፊ ናብኣ ቀጥታ ኣይኮነት ንመፅእ ድሕሪ ቁርብቲ ኣዋርሕያ ዝሰድዋ ዳውንሎድ ገይሮም ናብኣ ከምትረኽዋ ሰብ ከም ዝረኽባ እዮም ዝገብሩ። ክሳብ ዳውንሎድ ትገብረልና ክንፅበይ ኣለና። ሕጂ ከምዝ ትሪእዋ ዳውንሎድ ኮይና ትና ኣላ ኣባ ብምጥዋቅ ቀጥታ ከምዚኣላ ክትመፀና እያ። ኣብዚኣ ቲትል ዝብለላ ኣባ ጠውቁ ብድሕሪ ኣነ ሎግኢን ስለ ዝበልኩ ያ እምበር ፅንሑ ከሪኦኩም እየ። ቀጥታ ምስ ከፈትና ከምዚ ኢላ ክትመፀና ብድሕሪኡ ሎግ እንተሃሊካ እቲ ናይ ሕጂ ሓደሽቲ እንተኮይና ኣብዛ ሲንግ ኣፕ ፍሪ ዝብዘላ ኣባጠቁ ብድሕሪ ኢሜይልኩም እእትዎ ወይ ከዓኒ ቀጥታ ብፌስቡክ ጥራይ ትጥውቁ ኩሉ ነገራትኩም ወዳዲኢኹም ቀጥታ ክትእትወና ትኽእል። ኣነ ሕጂ ብፌስቡክ ሕጂ ክጥውቀ ኣብዛ ፌስቡክ ክጥውቀ ብድሕሪኡ ኣብዚያ ብምጥዋዕ ኦፕን በልዋ ብድሕሪኡ ኣብዚኣ ጠውቁ እዛ ሰማያዊት ንፀበያ ብድሕሪኡ ከምዝ ትሪእዎ ዘለኹም ከምዚኣላ ምስ መፀትና ኩሉ ደርፍታት ናይ ኤርትራ ደርፍታት ኣብዚ ክትረኽቦ ትኽእሉ እዩ። ከምዚ ሪእዎ ኤሪትሪያ ምስቅ ኢልኩም ምስ ፅሑፉ ናይ ዓንዲት ወላ ኣብንህለኩም ወላ ኣብዚ ፈለው ትገብሮ ትኽእሉ ኢኹም። ሓደሽ ደርፍታት ዘሰደደ ንሱ ክትረኽብሉ ትኽእሉ ኢኹም። ንለኩም ኤርትራያ ሙዚቅ ንኣብነት እዚኣ እንታለ ኣብዚኣ ይጥቁ ኩሉ ናይ ባርያዶ ዘለኹም ደርፍታት ኩሉ ከምዚ ገይርኩም ክትሕልፍዎ ትኽእሉ ኢኹም። ኣብዚኣ ኣትኹም ኩሉ ንዓይ ኣነ ደርፍታት ወላ ዝሓደሽ ደርፍታት ተደልዩም ከዓኒ ንኣብነት ሓደሽ ደርፊ ከሪኦኩም እየ ፀንሑመ ንኣብነት ኢትዮጵያ ሙዚቃ ወላ እንተደሊኹም ውን ኣብያ ጠቢቁም ኩሉ ዘን ሓደሽ ዘርፍታት ሰደድዎን ክሰድልኩም እዮም። ንሶምን ኩሉ ኣብ ንህለኩም ኢትዮጵያዘርፍታትኣብንህለኩም ክጥቆምላ ክትኽእሉ ኢኹም። ተፈቲኹማ ላይክ ግበርዋ ይቐኒለይ ተኸታተልቲ ኢሳብ ቃብ ቱብ ሎም ዝበልኩ ትሕሶይ እዚኣ ነራ ክሳብ ብካሊእ ክሳብ ነይራኸብ ሰላም ቅነት ይበለኩም ርሑ ሳው ዝኣመት ከዓኒ يغنيلي نسخبان لبين نسخبان